زوزم سلتري وازلهم سب كيس تبهالن تكون كم شماون كيس زخانة سبيا كيس مالت كبوتانا بوتا مزار بتعم تفطو بانصار دما سراح بتعم تتسلق سبيا جزء دما كل التشحن حمشتن انتخون التنور اللي بوتا خا فلوريدا يو كم تسفلت دما بفلي حنت قوالان ستيتي ابز فري اجابزي حو زبل ابتني 10 تات مودات عاد ما ختفتح خلا نيشتين ما يسمعني مخر ولدي ايد لين يقل مستبل ابقل عنتن تنس زغاطمن بزحاتين نكيس زغاطماون ازيو ግን ተጸገም ሙላዳ ዘይኮነስ ንትዝውለድ ህፃን እንታይ ያኽት ጎብሮ ዝብል እዩ እድሜ ድማ 19 ዓመት እንትኾን ብዙሕ ግዜ ጻዓዱ ስራሕ ዝጀምሩሉ ድማ ኣብ 17 ዓመቶም እዩ ማለት እውን ኣብ 18 ወይ 19 እድሜኦም መብዛሕትኦም ናይ ባዕሎም ስራሕ ኣለዎም እዩ ምክንያቱ ከምቲ ዝፍለጥ ከማርጽ የተዘልካ ስራሕ ከም ዓድና ይኾን ማለት እውን ስራሕ ባቶም ሞሊ ዝፈስስ ናይ ኬስ ጸገም ድማ ስራሕ ተማርጽ ዓይነት ሰብያ ማለት እውን ስራሕ ብዙሕ ኣይትፈትን እያ እቲ ዘጥነሳ ወድ ድማ ካብ ኣዝገደደ ስለዝኾነ ናይ ባዕልኹ ጉዳይ ልዋይ ኸይድ ንሳ ድማ እዚ ዘጥነሳ ወድ ዋላ ከምዚ ይበላ ንሳውን ዋላ ስራሕ ኣይትፍቶ ንዝጥንስግን ክትንጽሎ ማለት እውን ከተውርደ ይደልየትን ኣብዙውን መዓልትታት ከይዶም ኣዋርሑን ክኸዱ ይጅምሩ ኣብዚ ግን ኬስ እንታይ ተሓስብ እቲ ህፃን ልክዕ ምስ ተወልደ ንምዕበይ ህፃውን ትትካል ክህቦ እየ ኣነ ባዕለይ ኣይዕብየን እየ ትብል ስድራ ድማ ብፍጹም ንምዕበይ ትካል ኣይትህብን ይኺ ንሕና ባዕልና ክንዕብዮ ኢና ይብልዋ እትነብር እውን ምስ ስድራ ምስ ኣባን ምስ ኣዲኣን እዩ ዋላ እኳ ሃንደበት ወለዳ ካብ ዘይፈልጥዎ ንሳውን ብዙሕ ይዝባል ቅርበት ካብ ዘይብላ ወድን ተጠነሰት ግን እዘን ወለዲ ነገር ውላድ ግድ ኮይንዎም ኣየርሐቅዋን እዮም ጸገም የለን ጥራሕ ንስኺ ብሰላም ተጋላገል እምበር ንዝውላድ ኩን ባዕልና ኣለናልኪ ባዕልና ክንዕብዮ ኢና ይብልዋ ከምዚ እንዳበለ ኣዋር ሓሊፎም እቲ ህፃን ይውለድ ድሕሪኡ ግን ህይወት ኣይጣዕመን እዚ ህፃን መምጽእውን ከም ማሓዙታ ካብቲ ናብቲ ንምባል ብዙሕ ናጽነት ኣይሃባን ነቲ ህፃን ክትከናኸን ስለ ዘለዋ እውን ከምቲ ናይ ቀደም ትልዕሊላ ወፅያ ደገ ክትሓድር ገለ ኣይትኽእልን እያ እዚ ነገር ድማ ንዓኣ ብጣዕሚ ጭንቀት ኮይኑዋ ኣሎ ማሓዙታ ካብ ቦታ ናብ ቦታ ብናጽነት ክንቀሳቀሳ ፍትሕ ክብላን ክዘናጋዕን ክትርኢ ኸላ ንሳ ድማ ንታውላዳ ክትጸልኣ ስለ ዝጀመረት ብስርዓት ብጉቡእ ይትሕዛን ዘላ ግዜ እንዳኸደ ምስ መፀውን ስራሕ ክሰርሓልን ኢላ ተሓስብ ግን ካብ ገዛ መውፅኣ ደልያ እምበር ስራሕ ንክትሰርሕ ይኮነት እንደልያ ዘላ ንስድራ ቤታ ግን ስራሕ ክወፅእ ስለ ዝኾንኩ ጓሌ ሓዙለይ ትብሎም ስድራ ድማ ስራሕ ምእታዋ ደስ ይልዎም ሕራይሎም ጓላ ክሕዙላ ይጅምሩ ንሳ ግን ከይዳ ስራሕ ዘይኮነት ትሰርሕስ ፈቆደ ክለብ ክትጨፍር ተሓድር ስለ ዘይትሰርሕ ድማ ካብ ገለ ሰባት እውን ክትሰርቕ ትጅምር ንትሰርቐት ገንዘብ ድማ ፈቆደ ክለብ ያተጥፎ ግን እትጸገም ገንዘብ ዝሰርቕ ሰብ ኩሉ ግዜ ኣይሰልጠን እዩ ኣብ ደገ እንተዘይሰሊጥዎ ድማ ኣብ ገዝኡ ምስራቅ ክጅምር ንሳ ዝገበረቶ እውን ኣብ ደገ ምዃን ምስኣበያ ካብ ናይ ገዛ ስድራእያ ክትሰርቕ ጀሚራ ምስራቅ ከኣኽላውን ብናይ ስድራኣ ክሬዲት ካርድ ክትልቃሕ ጀሚራ ከምዚ ክትገብር ከላ ኣብ ልዕሊ እውን ሓሶታ እንዳቀጸለት እያ ዘላ ካብ ስድራ ብዝሓለፈ ንጎረባ ብትውን ናብ ስራሕ ይወፅእ ስለ ዘለኹ ጓሌ ሓዙለይ ብምባል ቆልዓ ገሪፋ ክትወፅእ ትጅምር ከምዚ እንዳበለውን 3 ዓመታት ሓሊፎም 2008 ይመጽእ እታ ህፃን እውን ዓብያ 3 ዓመት ኮይንዋ ግን እትጸገም ዋላ ሕጂውን ንታጓላ ብጣዕሚ ኣትጸላ ንዓ ደስ ዝብላ ዘለውን ካብ ክለብ ናብ ክለብ ምዛር እምበር ኣዶ ምዃን ብፍጹም ኣይትደልን ብፍጹም ደሰ ይብላኒ ሓደ እዋን እውን ኬሲ ንስድራ ናብ ሓደ ቦታ ክኸይድ እየ ከዳሚት እውን ስለ ዘዳለኹ ንጓለይ እውን ሒዘያ ክኸይድ እየ ኢላ ተሰናቢታቶም ትወፅእ ከዳሚት ማለት ድማ ንጓላት ትከናኸነላ እትዕብየላ ሰብ ማለት እዩ ብድሕሪኡ ቴሌፎን ዓጽያ ንጓላ ሒዛ ካብ ገዛ ትስወር እዚ ድማ ንስድራ ዓቢ ጭንቀት ይኾነ ምኽንያቱ ንሳ ንውልዳ ዘለዋ ኣተሓሳስባ ጽቡቕ ገይሮም ይፈልጡ እዮም ካብ ንዓኣ ንላዕሊ እውን ንዛ ህፃን ንዛ ጓልጓሎም ብጣዕሚ ክጭነቑ ይጅምሩ ግን እንታይ ይግበሩ ቴሌፎን ደው ኢሎም ላውን ስለ ዘይተልዕል ዋላ ሓንቲ ክገብሩ ይኽእሉን እዮም ብኸምዚ ኩነታት እውን ሓደ ወርሒ ይሓልፍ እሞ ሓደ መዓልቲ ድማ ንስድራ ካብ ሓደ መኪና መጽንሕ ትካል ይድወለሎም እታ መኪና ድማ ኬሲ ኣብ ትዕለት ኣብኡ ገዲፋታ ዝኸደት እንትትኾን ኣባ ድማ ተላዓይል ነታ መኪና ንምውሳድ ይኸድሞ ነታ መኪና ምስራኣያ ድማ ዝኾነ ደስ ዘይብል ነገር የስተባህለላ ኣብ ድሕሪት እታ መኪና ኣብ ውሽጢ ክፎንውን ብጣዕሚ ዘጸለይ ጨና ከም ዘሎ ይፍለጥ እቲ ጨናውን ዝኾነ ዝሞተ ነገር ክጸንሕ ከሎ ዘምጽኦ ጨና ለሐቀይ ግን ብኸመይ ካብ ምንታይ መጽኡ ምዃኑ ክፈልጦ ይኽኣልን መኪናውን ሒዙ ናብ ገዝኡ ይምለስ ድሕሪ ቁሩብ መዓልታት እውን ኬሲ ተመሊሳ ናብ ገዛ ትመጽእ ገዛ ክትምለስ ከላ ግን ጓላ የላን ንበይና ያመጽያ እዚ ነገር ድማ ወለዳ ዘሰንብድ ነገር ስለ ዝነበረ ኣዲኣ ብቐጥታ ናብ ፖሊስ ትድውል ደዊላውን ጓልጓል ጠፊኣት እንደላ ድለይለይ ትብል እታዶ ኬሲ ናብ ፖሊስ ኣብ ዝደወለትሉ ሰዓት ጓልጓላ መጥፋኣ ጥራሕ ዘይኮነስ ንታ መኪና ክረኽብዋ ከለው ናይ ዝሞተ ነገር ማጨና ከም ዝነበረውን ትነግሮ ብድሕሪ ድማ ፖሊስ ንኬሲ ንሕቶ ንደልየኪና ኢሎም ይወስድዋ እሞ ጓልክዳ
ቤላ ገሌሎም ምስሓተትዋ ንሳ ድማ ጓሌዳን ሓንቲ ከዳሚት ሂበያ ከይደ ነይረ ትብሎም ማዕዝ ኺብክያ ገለ መስበልዋ ድማ ናይ ሎሚ ሓደ ወርሒ ገለ ትብሎም ሕጂ ኸበይ ከም ዘላ ትፈልጥ ዶ መስበልዋ ውን ብፍጹም ኣይፈልጥን እየ ጓሌይ ካብ ዘርኢ ሓደ ወርሒ ኮይኑ ነለ ትብሎም ፖሊስ ድማ ስዒቡ ንሓደ ወርሒ ዝኣክል ብኸመይ ሪፖርት የገበርክ ኢሉ ይሓታ ኬስ ድማ ቅድሚ ናባኹም መምጻኣይ ባዕለይ ይደሊ ባዕለይ የተኣላልሽ ነይረ ትብሎም ፖሊስ ድማ በቃ እሺ ኣበይ ከም ዘቐምጥክያ ወይ ድማ እዛ ኸዳሚት ኣበይ ከም እትርከብ ንዕውሰድና ይብልዋ እሞ ንሳ ድማ ነዋርሕን ዓመታትን ዋላ ሓደ ሰብ ናብ ዘይነብረሉ ሓደ ገዛ ወሲዳ ኣብዚ እዩ ትብሎም ናብዚ ገዛ ድማ ዋላ ሓደ ሰብ ንነዊሕ ግዜ ኣትይዎ ይፈልጥን እዩ እዚ ተግባራ ድማ ፖሊስ ትሕሱ ከም ዘላ ይፈልጣ እሞ መሊሱ ናብዚ ቤት ማእሰርቲ የእትዋ ብድሕሪኡ እውን እዚ ተግባራ ብዜናታት ክመሓላለፍ ኣብ ሚድያታት እውን ክወዓዋዕ ይጅመር ኩሉ ሰብ እውን ብዛዕባ ኣይሰምዕ ብተግባራ እውን ይስንብድ እሞ ኩሉ ሰብ እውን ናይዛ ህፃን መወዳእታ እንታይ ይኾን ብምባል ባህንቀውታ ክጽበይ ይጅምር ብኣሽሓት ዝቁፀሩ ሰባት እውን ነታ ህፃን ንምድላይ ብፍቃዶም ብናፃ ናብ ኣለሻ ይወፁ እቲ ፀገም ግን ነታ ህፃን ብፍጹም ክረኽብዋ ኣይከኣሉን ብርክት ዝበሉ ሰባት እውን ዝተፈላለዩ ሕቶታት ከልዕሉ ይጅምሩ ጓልካ ካብ እትጠፍእ ሓደ ወርሒ ኮይኑ ንስኽ እንታይ ክትገብር ነርኪ እዚ ነገር ይጻረየልና እውን ይብሉ ናታ መልሲ ግን ሓንትን እያ ንሳ እውን እደሊ ነይርያ ትብል ፖሊስ ድማ ብትኽክል እዚ ዝገበረቶ ነገር እንታይ እዩ ንዝብል ናይ ምጽራይ ሱርሕ ይጅምር መጀመርታ እውን ናብ ኮምፒተር እዮም ከይዶም ናብ ኮምፒተር ኣምሳኣተው እውን ሰርች ዝገበረቶ ወይ ድማ ኣብ ጎግል ኣትያ እትደልዮ ዝነበረት ነገር ብዛዕባ እንታይ ሰርች ትገብር ከም ዝነበረት እንታይ ምዃኑ ይገብሩሞ ኣብዚ ሓደ መሰንበዲ ነገር ይረኽቡ ንሱ ድማ ናይ ሰብ ክሳድ ብኸመይ ክትሰብር ትኽእል ከምኡውን ቀቲልካ ብኸመይ ብኣሲድ ኣሶር ከም ዝጠፍእ ምግባር ይከኣልን ገለ ዝብሉ ምስ ሰብ ቀቲልካ ደሃዩ ንኽጠፍእ ምግባር ዘተተሓሓዙ ሰርች ዝገበረቶም ነገራት ይረኽቡ ኣብዚ ድማ መዓዝያ ከምዚላ ሰርች ጌራ ገለ ንዝብል እትዕለት ይፍለጥ እዩ ድሕሪ ክልተ መዓልቲ እውን ነዚ ሰርች ምስ ገበረት ማለት እዩ ካብ ጎረቤታ መኹዓቲ መጋፊያ ሓቲታ ነይራ እያ እዚ ሓበሬታ ድማ ኣብቲ ከባቢ ካብ ዝነበሩ ሰባት ተረኺቡ ነይሩ እዩ ካልእ እንታይ ጌራ እንተልኩም ድማ ጓለይ ጠፊኣ ኢለ ንሓደ ወርሒ ዝኣክል ይደሊ ነይረ ዝበለቶ ሓሶት እንትኾን ንሳ ግዜኣ ትሕልፍ ዝነበረት እውን ፈቆደ ክለብ ብምዝንጋዕ ነይሩ ሕሰብዎ ጓል 3 ዓመት ጓልኩም ጠፊኣ እንደተባሃለ ንስኹም ፈቆደ ክለብ ብናጽነት ክትስዕስዑ ከለኹም ብቻ ዘይመስል ነገር እዩ ምክንያቱ ድማ ወይ ኣብቲ ነገር ብቐጥታ ተሳተፍቲ ኢኹም ወይ ድማ በዚ ተፈጢሩ ዘሎ ጉዳይ ሕጉሳት ኢኹም ማለት እዩ ብድሕሪኡ ነቶም ኣብቲ ከባቢ ዝነበሩ ካልኦት ሰባት እውን መርመራ ይጅምር እሞ ካብኡ ድማ ሓደ ኣፍቃሪ ኣየ ዝብል ሓድሽ ሰብ ይመጽእ ፖሊስ ብዛዕባ እቲ ዝተፈጠረ ነገር ምስ ሓተትዎ ድማ ብፍጹም ብዛዕባ ጓላ ኣልዒላትሉ ከም ዘይትፈልጥ ግን ከዓ መዓልታዊ ከም ዝራኸቡን ህፃን ከም ዝጠፍአ ግን ከም ዘይትነግሮን ብፍጹም እዚ ነገር ኣልዒላትሉ ከም ዘይትፈልጥን ፖሊስ ይነግር እዚ ነገር ድማ ማለት እውን እቲ ናይ ጓላ ምጥፋእ ድማ ዋላ ሓንቲ ከም ዘየጨነቃ እኹል ሞርታዕ ይኸውን እዚ ጉዳይ ድማ ፖሊስ ንሕብረተሰብ የፍልጦ ስለ ዝነበሩ እቲ ሕብረተሰብ ድማ ብጣዕሚ ይጸሊእዋ ዘሎ ሕድሕድ ዘለዎ ሓደሽቲ ምዕባለታት እውን በብሰዓቱ እንዳተኸታተሉ እዮም ዘለው ብዝኾነ እቶም ፖሊስ ነታ መኪና ከም ብሓድሽ ሙሉእ ብምሉእ ክፍትሽዋ ይጅምር እሞ እቲ ኣብታ መኪና ዝነበረ ጨና ድማ ናይ ሰብ ማለት እውን ናይ ሬሳ ጨና ምዃኑ ይፈልጡ ከምኡውን ዝተጠቐመቱሉ ኣሲድ ኣብታ መኪና ይረኽብዎ ግን ዋላ ሓጁን እዚ ኩሉ መርትዖ ቀሪብላ ጓል ከቤላ ተባሂላ እንተተሓተተት ተሰሪቓ እያ ትብል ዘላ እምበር ብሂወት የላ ናይ ትብልን ዘላ ሰባት እውን ክሳብ ሕጂ ብገዛእ ፈቃዶም ብናፃ ኣብ ኩሉ ቦታ እንዳደልዩ እዮም ዘለው ብዙሕ ሰብ እውን ከም ተኸታታሊ ፊልም ብዛዕባ ኬስን ጓላን እንታይ ሓድሽ ምዕባለ ኣሎ ዝብል ብሃንቀውታ ይጽበ ዘሎ ድሕሪ ሓደ ወርሒ ድማ ኣብ ስራሕቲ ህንፃ ዝነበረ ሰብ ሓደ ዝኾነ ዝተጠቕለለ ነገር ብርሑቕ ይርኢ እሞ እንታይ ኢሉ ቅርብ ኢሉ ምስ ረኣዮ እቲ ፌስታል ብቦርሳ ዝተሸፈነ ኮይኑ ይጸንሕዎ ምስ ከፈቶ እውን ኣብቲ ውሽጢ ፌስታል ዝኾነ ዝሞተ ህፃን ኮይኑ ይጸንሕ ብድሕሪኡ ፖሊስ ተደዊሉሎም መፅኦም ናይ ሬሳ መርመራ ተገይሩ እዚ ኣስክሬን ናይ ጓል ኬስ ህፃን ምዃኑ ይረጋገጽ ኣብ ልዕሊ እቲ ሬሳ ኣብ ኣፋ እውን ፕላስተር ተለጢፉ ምንባሩ ይረጋገጽ እዚ ዝተገብረ ድማ ንኸይተውን ድምፂ ንኸይተውፅን እንትኾን ብቻ እቲ ህፃን ኮኔልካ ብፍላጥ ከም ዝተቐተለ የረጋግጹ ሰብነታውን ብኣሲድ ተቃጺሉ እዩ ግን ፖሊስ ሕጂ እውን ኬስ ባዕላ ድያ ቀቲላታ ወይስ ንዝብል መረጋገጽ ይረኸቡን ዘለው ንሳውን ይኣመነትሎምን እዚ ጉዳይ ድማ ቤት ፍርዲ ዓመታት ይወስድ ብድሕሪኡ 2011 ይመጽእ ሳብ ሕጂ እውን ገበነኛ ተባሂላ ኣይተፈረደላን ዘሎ እቲ ዘገርም ነገር ጠበቃ ቆይሙላ ብፍጹም ገበነኛ ይኮነትን ትፈታሕ ገለ እንዳበለውን እናተኻትዕላ እዩ ዘሎ ልዕሊ እቲ ኩሉ ዘገርም ነገር ድማ ንመስርሕ እቲ ቤት ፍርዲ ዝኸውን ገንዘብ ንጠበቃ ዝኸፈለውን ኣባኣኒ ኬስ እዩ ነይሩ ንጓሉ ነፃ ነምውፃእ ማለት እዩ ብተወሳኺ እውን ዘይረኣዮ ነገር ርአዮ ኢሉ መስኪሩ